በስማብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመሪያ አመል ለዓለም ተረከቡ ህዝብ እግዚአብሔር አምላክ አዋቴ ሰላምን ቅሳነተን ከሆነልኩም እና ተመነሁ ናብታ ጽሑፍተይ ከአቱ መንፈሳዊት ዛንታ ሻቅሎት የዋን ሻዋዓይ ክፋል ናይ መወዳእታ ይቐጽል ሓቂ ኸለኺ ሰሙኻነይ ንኸይደርፈኒ እዩ እምበር ተጨኒቓ ነቢዐን ዘምፅኦ ፍረ የለን በለታ እወ ፍረ የለን የዋን ሓፍተይ ኣንስኽን ዝሕባኣና እንተሎ ብዙሓ ደቂ ኣዳም ኮነ ደቂ የዋን ብዙሕ ዝሕልፉን ዘለዉ ኣይሰኣኑን እዮም። ስለዚ ኣነ ንስኽን ንዝወረድና ሽግር ተመስገን ኢልና ንቀበሎ ሰኣን ምስጋና ዝተርፈናን ዝጠፍኣናን ብዙሕ እዩ ዘለና ንሕደግ ዝለለና እውን ኣይንረክብን በለታ ኣነ የዋን። ጳውሎስ ሻሂና ሰተየን ከሎ ኣብ ቅድሚኡ ጽሑፍ ራየ ድንግርግር በሎ ኮነ ኢልካ ዝተጻሕፈ ዶ ይኸውን ደስ ዝብል ሓሳባት ኣለሓ ኣለ። ብትርኢቱ ደስ የብል ናይ ገጽ ምቅያራት ኣብ ሰከንድታት ዝረኣያቶ ዮርዳኖስ ከዓ ጳውሎሰይ ዳሕናይ ኮንካ እንዲኻ ዳሕናይ ኮንካን ዘለኻ እንታይ ኣሎ ሓድሽ በለቶ እወ ዳሕናይ ኮንኩን ትርእዮ የለኽ እንዲኺ እዚ በላ። ዮርዳኖስ ድማ የማነ ጸጋም ጠሚታ እንታይ የበለት። ጳውሎስ ድማ ኢዱ ሰዲዱ ነቲ ኣብ ጣውላ ተጻሒፉ ዝነበረ ናይ ስሙ ጽሑፍ ብዕዳው ገይሩ ክድሶ ጀመረ። ዮርዳኖስ ድማ ነቲ ዝድሶ ዝነበረ ጽሑፍ ንኢዱ ዓሊ ኣንበበቶ። እቲ ጽሑፍ ድማ ጳውሎሰይ ዝብል ሓጺር ጽሑፍ ነበረ። ጳውሎስ ድማ ኦ ኣምላኽ ጻውዒተይ ሰሚዕኻ ነቲ ምስላን ትርኢታን ዝሰኣንክዎ ዳግማይ ክርያ ግዲ ክተብቃዓኒ ኢኻ በለ። ሺዮርዳኖስ ጳውሎሰይ እዚ ጳውሎሰይ ዝብል ጽሑፍ ብሓቂ ንስኻ ክትከውን ትኽእል ኢኻ በለቶ። ጳውሎስ ድማ ኣነ ይኽብለክ ይክእልን ንኽኽእል ግና ጸሎት ልበይ ሰሚዒ ገብረለ ይኸውን ዘይንሓቶ ነዝወዲ ንዝፀሓፎ ዝፈልጥዎ እንተ ኮይኑሉ ነቲ ዝተኣዘዞ ወደ ጸውዖ። ሄዋን ንብዓታ ሓንሲሳ ኦ ፈጣሪ ዝኽወለልካ የለን ንጸገመይን ሓጐሰይን ቅድሚ ምፍላጠይ እትፈልጥ ንስኻ ኢኻ ካብ ሕጂ ዝኾነ ኩሉ ንዓኻ ይበካ ኣለኹ ንስኻ ንጾረይ ጸዋሪ ንሕሰበይ ተሸካሚ ንነብዓተይ ጸራጊ ንስኻ ኢኻሙ ይመስክነካ ኣለኹ ኢላ ካብቲ ተኸርሙያቶ ዝነበረት ተስእት። ታዝዕቆበታ ጓል ድማ ካልኣይታ ብምርካባ ድማ ኣዝያ ተሓጐሰት። ኣቴን ውሽጢ ገዛ ድማ ጥዑም ዕላል ሓዛ። እቲ ዝተጸውዐ መንእሰይ ብቕጽበት መጸ። እንታይ ክእዘዝ ድማ በሮ ነዚ ሕተቶ ሕቶ ተጊሁ ክምልሰሎም ጳውሎስ ሓትቶ ዝኽእሎ እንተ ኮይኑ ቁርብነት ከም ዘሎ ብቕንዕና መለሰሎም። ዮርዳኖስ ድማ ሕራይ እዛ ኣብ ጣውላ ተጻሒፋ ዘላ ጽሕፍሊ ዝጸሓፋ ጽሕፈት ትፈለዶ ትኸውን በቸኻ ኣገዳሲ ነገር ስለ ዝኾኖ ንኣና ክትብል ሓትት ወዲ ድማ እወ በለ። ጳውሎስ ትርግታ ልቡ ሰማይ ተሰቕለ። ንኽፈልጥ ህንጢነት ልዕልቲ ዝነበሮ ኮነ መን እዩ ቀጸለት ዮርዳኖስ እዛ ጽሕፍቲ ኣቐድማ ቢል ነጊረኩም ነይረ ነዛ ጽሕፍቲ ጸሓፈት ሓንቲ ጓል እያ ኣብ ብርቱዕ ሓሳብ ተሸይማ ሃማን ቀልባ ንምስ ኣይነበረን ኣጽፋራ ጌራ ጸሓፈቶ ጽሑፍ እዩ ነዚ ርኣያት ዓምና ድማ ይኽትሰጉጋ ዝመረጸት በለ። ጳውሎስ ህወኽታን ህንጢትነት እንተሓዋዊስዎ መን ምዃና ስማ ትፈልጥ ኣረበሎ ተሓታት ድማ ሰገጥ ከይበለ ሄዋን በለ። ጳውሎስ ክልተ እግሩ ኣውዲቑ ተመስከም በለ ጩራ ብርሃን ዘርአኻ ንበለ ኣበይ ከይዳ ኣበይ ትነብር ግና ዝፈልጥ ኣካል ኣይነበሮን ተመነሰይ። ጳውሎስ ጸሎቱ ተሰሚዑ ነቲ ዳህያ ሽታማይ ኮይኑ ዝነበረ ሄዋን ዮርዳን ትርኢቱ ናብ ብርሃን ተኸሊዑ ዝረአየት
ወንደስ በላ ተቀላጥፋን ከደሊዋ መካነው ለነፍሰ ማእሚኑ ወድማ መሲ ስለዝነበረ ካፕተን ዳሻይን አብገዘው ከዱ አብካንሽሎ ቁዕሉሉ ቦንክ ሰቲ ጽንሕዎም ስትራድማ ሕውስ በልዎ ኩፍ መበለስ የቦም ድማ መስአቶም ሐበሩ እትዝነበሩውን ሰምዑዎን ድማ ኩሉ ነገርዎም ውሽጦም ደስታ ዝፈጥረሎም ለእሉ ኩሉ ድማ ንጳውሎስና ኽርኢ ዝፈጥረሎም ዝነበረ ዝተፈራረቐ ስምዒት ሎም ኣብ ገጹ ልክዕ ከም ሓደ ድሙቕ ብርሃን ክበርህ ምጀመረ ምስተዓዘቡ ኣዝዩ ደስ በሎም ተቐላጢፎም ድማ ናብቲ ማእከል ናይቲ ሃገር ሸፈንዘብ ናይ መስመር ቲቪ ድማ ኸይዶም ኩሉ ሓበሬታ የሕለፍሎም ንሶም ድማ ምስቲ ኣጋ ቐትሪ ትመሓላለፍ ዜና ክሕልፈሎም ምዃኖም ጽቡቕ ትምኒት መንጥዮምሎም ቃልኣትዮም ኣፋነውዎም እታ ጓል ነሄዋ እታ ጓል ድማ ጽቡቕ ዕላል ፈጢረን ኣምሴን ጊዜ ድቃስ ስለ ዝነበረ ድማ ኣብታ ጸባብ ዓራት ሓቒፈን ደቀሳ ቅድሚ ጸሎት ደጊመን ምድቃስን እታ ጓል ኣንቲ ሄዋን ሓፍተይ እዚ ኩሉ ወግዒ ሕዝክስ ንነብሲ ክጸለሉ ረኺኽያ በቻኺለኪ ከምኡት ኹን ኢኺ እነሆ ሎም ዝረኣኽዎ ሓቀኛ ብሩህ ገጽክን ውሽጥኽን ዳግማይ ጥራይ ዘይኮነስ ኩሉ ግዜ ከም ቀንዴል ዝሰፈኖ ገዛ ክትኮኒ ምነይቲ እሞ ነቲ ምኒተይ ክሰምር ድማ ጸሎት ጌርና ነሰኒዩ ኢለን ጸሎተን ደጊመን ደቀሳ ንጳውሎስን ኢራኖስን ኣብ ካንሸሎ ግዲፎሞም ክድቅሱ ኸዱ እቶም ስድራ ጳውሎስን ኢራኖስን ድማ ኣብታ ጽቡቕ ንፋስ ዝርከባ ቦታ ኣብቲ ትሕትትን እግዚኣብሔር ዝፈጥረን ፍጥረታት ከዋኽብቲ ሰማይ ኮይኖም ኮፈሉ ሺዮርዳኖስ ጳውሎሰይ ትምኒትና ሰሚሩ ዝደለኻየ ነገር ምስ ረኸብካ እንታይ ኸ ትኽሕስ በለቶ ጳውሎስ ድማ ዝደለኺዩ ከእዘ ዝድልዉ የበላ ዮርዳኖስ ድማ ዝደለኽዎሞ ከይከብደካ ኖ ጽገም የብሉን ዝገበር ክለይ ደውሒዱ በል ምስ ረኸብከያ ዝእዘካለን ኢላ ዝረባ ሓጸወት ኣጋ ወጋሕታ ኮይኑ ቤተ ክርስቲያን ውዒለን መኽፈልቲ ለኺፈን ናብ ገዛ ኣተዋ ኩሉ ናውቲ ተቐራሪበን ኮፍ በላ እታ ኣብ ቅድሜን ዝነበረ ቲቪ ተወልዐት ኩሉ ዝነበረ ዜናታት ምስ ሓለፈ ኣብ መወዳእታ ዳሃይ ሓዋ ከም ዘሎ ንዓኣ ይደሊ ከም ዘሎ ድማ ፈለጠት ንዝሰማዓ ዘና ኣብ ሕልሚ ድኣ ከይህሉ ኢላ ንነፍሳ ቐንጥወታ ክትቀንጥዋ እውን ጀመረት ደጋጊማ እዋ ኣቲ ብጋዲ ድብረኽቲ ሓፍተይ በለት ይገርመኪዩ ማርያማ ያደይ ብረኽቲ ርኢኽያ ሰላስተ ማሕፀንያ እንዲና ህንከ ቴሌፎን ደውሉሉ ኢላ ካብቲ ዝተዋህበን ቴሌፎን ደወለት ድምፂ ሓዋ ድማ ሰምዐት ኣብ ዘላቶ ክመፅዋ ምዃኖም ሓበርዋ ኣይደንጎይን ድማ መኪና ጌሮም ጳውሎስ ምስቶም ስድራ ደባ ክበልዋ ብዕንቱ ርኢ ክኣምን ኣይከኣለን ጳውሎስ ጠምጠም በላ ብሂወት ኣለኺ ሂወት ጽልሜታትኒ ከም ዳንዴር ኮይናትኒ ትንፋሰይ ኣብ ድርኩት በፂሓ ተመሊሳ ንኣኽር በቂዐ ትምስክን ኣምላኽ በለ ሄዋን ድማ ጳውሎሰይ ቀቲለካ ኢለ ጥዑም ድቃስ ኣይደቀስኩን ኖ ግና ንጸበባና ርእዩ ዳግማይ ክንራኸብ ኣብቂዕና ኪኖ ምስጋና ንብሎ የለን ንጐይታ ምስጋና ይኹኑ እኖ ሎም ሻቅሎተይ ተፈትሑ በለት ነዚ ደስትኦም ርእዮም ዝተሓጐሱ ስድራ ሓቢሮም ተሓቃቐፉ ኩሉ ዝነበርዎን ዝሓለፍዎን ድማ ተነጋገሩ ቤቶም ዳግማይ ተሰሪታ ብሓንሳብ ድማ ናብሮኦም ሃይሎም ጀምሮም ጳውሎስን ዮርዳኖስ ተመርዓወ እቶም ገዛ ድማ ሓደ ስድራ ኾኑ እግዚኣብሔር ኣጀሚሩ ዝተፈጸመና ክብርን ምስጋናን ኣምልኾን ስግደትን ንዑ ይኹኖ ንድኹም ሓውኹም ኣብ ጸለትኩም ዘኩርኒ ብጐለተይ ኣርሙኒ ብሓቂ ፈሊጠ ዘይኮንኩ እንታይ ደኣ ንበረኸት ክኾነኒ እግዚኣብሔር ዝደገፈኒ ክብሪ ንዑ ይኹኖ እቶም ክሳብ መወዳእታ ጸኒኢልኩም ሰማዕኹማ ድማ እግዚኣብሔር ኣምላኽ ፍረ ጻማኹም ፍረ ትሰማዕኹሞ ይግበረልኩም ኣሜን።